ኣብዚኣ ቪድዮ እዚኣ ሓደ ቆልዓ ኣቦኡ ማዕረ ክንደይ ኣገዳሲ ምዃኑ ኣብ ሓደ ገዛ ክንርኢ ኢና። ኣብዚ ጽሒፈዮ ኣለኹ እቲ ስታቲስቲክስ ማለት እዩ። 63 ካብ 100 ነብሶም ዘጥፍኡ ቆለውዕ ምስ ኣዲኦም ጥራይ ዝዓበዩ እዮም። 90 ካብ 100 ግዳም ሓደር ቆለውዕ ምስ ኣዲኦም ጥራይ ዝዓበዩ እዮም። 80 ካብ 100 ደቂ ኣንስትዮ ዝጋሰሱ ምስ ኣዲኦም ጥራይ ዝዓበዩ እዮም። 71 ካብ 100 ትምህርቲ ዘቋረጽዎ ምስ ኣዲኦም ጥራይ ዝዓበዩ። 70 ካብ 100 መንግስቲ ዘዕብዮም ምስ ኣዲኦም ጥራይ ዝዓበዩ። 80 ካብ 100 ኣብ ቤት ማእሰርቲ ዘለዉ ምስ ኣዲኦም ጥራይ ዝዓበዩ። እዚ እንታይ የርእየና መሲልኩም? ኣብ ሓደ ገዛ፣ ኣብ ሓደ ሓዳር ቆልዓ ኣቦኡን ኣዲኡን ግድን እዮም ዘድልይዎ ማለት እዩ። ምኽንያቱ ሓደ ቆልዓ ወዲ 12 ዓመት፣ 13 ዓመት ተኾይኑ ኣዲኡ ክተስምዖ ኣይትኽእልን እያ። ሓንሳእ ተጎቢዙ ጎቢዙ እዩ። ነዲኡስ ይሕምቓ እዩ። ቆልዓ ድማ ስለ ዝጋገ፣ ስለ ሕማቕ ነገር ዝገብር፣ ስለ ብዙሕ ነገር ዘይድልዮ ንዕኡ ዝገብር፣ ክተጠንቅቖን ክትጸፍዖን ኣለካ። ማለት ክትምዕዶስ ኣለካ፣ ክትመኽሮን ክተጠንቅቖን ክትኣልዮን ኣለካ። ከምዚ ተዘይጌርካዮ ስምዒቱ ዘይቋጻጸር ስዲ ቆልዓ ኮይኑ ክዓቢ ይኽእል እዩ። ምኽንያቱ ሓደ ቆልዓ ዘዝደለዮ ክገብር ክተፍቅደሉ ኣይትኽእልን ኢኻ። ኣብ ሓደ ሓዳር ድማ፣ ኣብ ሓደ ገዛ ድማ ፍትሕ ኣማራጺ ኣይኮነን። እዚ ማለት ናይ ደቅኻ መጻኢ ዘገድሰካ ተኾይኑ ክትፋታሕ ክትሓስቦ እውን የብልካን። እዚ ማለት ንደቅኻ ክትብል ክትነብር ክትኽእል ኣለካ።